ሰላም ተምሃሮ ንስኹምን ስድራቤትኩምን ጽቡቕ ክትህሉ በዓል ሙሉእ ተስፋዬ ኣብ ምዕራፍ 2 ዝተምሃርናዮም ፊደላት ከ ከልቢ ከ ኩ ኪ ካ ኬ ክ ኮ ኸ ኾኾብ ኸ ኹ ኺ ኻ ኬ ኽ ኾ ባ ኮ ኩ ኽ ከ ቢ ብ ባኮ ኩኽ ከቢብ ግና ኣብ ዓዲ በይና ዘለና ሕጂ ኸዓ ሓደሽቲ ሰለስተ ፊደላት ክንመሃር ኢና ለ ለሚን ሌ ሉ ሊ ላ ሌ ል ሎ ሌ ሉ ሊ ላ ሌ ል ሎ ሌ ሉ ሊ ላ ሌ ል ሎ ሌ ሉ ሊ ላ ሌ ል ሎ ኣብዚኦም ነዞም ተሓዋዊሶም ተጻሒፎም ዘለዉ ነንብቦም ሊ ሌ ሎ ሉ ላ ሊ ሉ ላ ል ሌ ሊ ሉ ቤ ሎ ሲ ሎ ሉ ሼ ሎ ል ሌ ል ክ ሎ ል ኼ ላ ሊ ኮ ል ሌ ላ ቦ ባ ል መላመዲ ንባብ በ ል በል በሊ በሊ ስ ለ ስለ ሳላ ሳላ ሽላ ሽላ ከልቢ ከልቢ ሰሉስ ሰሉስ በለስ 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 ስለዚህ ነዚኦም ከዓኒ ኣብ ጥራዝኩም ጽሓፍዎም ንባብ ቃላት ከልቢ ከልቢ ስልኪ ስልኪ ልቢ ልቢ ሰለል ሰለል ዘራፍ ዘ ዙ ዚ ዛ ዜ ዝ ዞ ዘ ዙ ዚ ዛ ዜ ዝ ዞ ዘ ዙ ዚ ዛ ዜ ዝ ዞ ዘ ዙ ዚ ዛ ዜ ዝ ዞ ኣብዚ ኸዓ ተሓዋዊሶም ተጻሒፎም ኣለዉ ብሓንሳብ ነንብቦም ዚ ዜ ዞ ዙ ዛ ዚ ዙ ዛ ዝ ዜ ዚ ዙ ዜ ዞ ዜ ሾ ዙ ዜ ዞ ኽ ዜ ዝ ዜ ዞ ዝ ዜ ዛ ዚ ዞ ሴ ዝ ካ ዚ ቡ ዘ መላመዲ ንባብ በ ዚ ዞ ባ ዘ ሊ ሉ ዘ ሊ ላ ዝ ል ዝ ል በዚ ዞባ ዘሊሉ ዘሊላ ዝልዝል ዘሊላ ዘሊላ ዘሊሉ ዘሊሉ
እዚኣ ጓል ስለ ዝኾነት ዘሊላ ንብል እዚ ወዲ ስለ ዝኾነ ዘሊሉ ንብል አ አንበሳ አ ኡ ኢ አ ኤ እ ኦ አ ኡ ኢ አ ኤ እ ኦ አ ኡ ኢ አ ኤ እ ኦ አ ኡ ኢ አ ኤ እ ኦ ኣብዚ ጽሒፈልኩም ኣለኹ ምእንትምቲ ደረጃታት ናይ ክትርእይዎ ወይ ስካላብ ዘሎ ክትርእይዎ እስኪ ዞም ዝተሓዋወሱ ንንብቦም ሕጂ ኦ እ ኤ አ ኢ ሱ አ ኤ አ ኺ ኡ አ ኦ እ ኢ ኡ አ ኦ ብ ኤ አ አ ኦ ክ ኤ አ ኢ ኦ ኸ ኤ አ ሳ ሸ ኡ እ እዚኦም ኣብ ጥራዝኩም ጽሓፍዎም መላመዲ ንባብ እዚ እዚ አ እዚኣ በዚ በዚ ኣብዚ ኣብዚ አሎ አሎ አላ አላ ካብ ካብ አብ አብ እዚ እዚኣ በዚ ኣብዚ አሎ አላ ካብ አብ በቃል ጥራይ ክጽንዑ ዘለዎም ቃላት ስድራ ቤት ስድራ ቤት ማለት ቆልዑ ኣቦ ኣዴ ብሓንሳእ ክንሰሚዮም እንድሕር ኮይንና ስድራ ቤት ንብል ኣደ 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 ድማ ወላዲት እያ ወይ ማማ ንብል ኣብዛ ዓዲ ኣቦ ኣቦ ኣቦይ ኣቦይ ኣቦ ወላዲ እዩ ኣቦይ ክንብል ከለና ከዓ ናተይ ወላዲ ማለት እዩ ስድራ ቤት ስድራ ቤት እዚኦም ሓደ ስድራ ቤት እዮም ኣደ ኣደይ ኣደ ክንብል ከለና ብጠቕላላዩ ኣደይ ክንብል ከለና ከዓ ናተይ ኣደይ ማለት እዩ ኣቦ ኣቦይ ስድራ ቤት ኣደ ኣደይ ለሚን ሉ ሊ ላ ሌ ል ሎ ዘራፍ ዙ ዚ ዛ ዜ ዝ ዞ አንበሳ ኡ ኢ አ ኤ እ ኦ ካብ ዓዲ በዝተመሃደርናዮም ፊደላት ስጋብ ሕጂ በ ሴ ሸ ከ ኸ ለ ዘ አ በ ቡ ቢ ባ ቤ ብ ቦ ሴ ሱ ሲ ሳ ሴ ስ ሶ ሼ ሹ ሺ ሻ ሼ ሽ ሾ ከ ኩ ኪ ካ ኬ ክ ኮ ኸ ኹ ኺ ኻ ኼ ኽ ኾ
ل لو لي لا لي ل لو ز زو زي زا زي ز زو ا او اي ا اي او يوم بيدس تصحف فيدلات يوم ب بو بي با بي ب بو س سو سي سا سي س سو ش شو شي شا شي ش شو ز زو زي زا زي ز زو ك كو كي كا كي ك كو خ خو خي خا خي خ خو ل لو لي لا لي ل لو ز زو زي زا زي ز زو ا او اي ا اي او سلازي عد ب ابزي ጨርሽና ኣለና ስለምንታይና عد ب ንብል ኩሎም ስለዝማሳሰሉ ጅድሕር ኣብ ዝሪኢኹሞም ንኣብነት ب س ش ك خ ل ز ا ኩሎም ጋሮም ማዕረ እዩ ኣብዚ ድሕሪና ኸዓኒ ኣብ የማን እግሮም ኣብ ማእከል ጋድም ሕንፃፅ ኣለዎም ቡ ሱ ሹ ኩ ኹ ሉ ዙ ኡ ኣብ ሳልሳይ መስርዕ ድሕሪና ኸዓኒ ኩሎም ኣብ የማናይ እግሮም ኣብ ታሕቲ ጋድም ሕንፃፅ ኣለዎም ቢ ሲ ሺ ኪ ኺ ሊ ዚ ኢ ኣብ ራብዓይ ድሕሪና ድማኒ ኩሎም ፀጋማይ እግሮም ሓፂር እዩ ባ ሳ ሻ ካ ኻ ላ ዛ አ ኣብ ሓምሻይ ከዓኒ ኣብ የማናይ እግሮም ኣብ ታሕቲ ኩሎም ቃልቤት ኣለዎም ብየ ስየ ሽየ ክየ ኽየ ልየ ዝየ እየ ኣብ ሻድሻይን ኣብ ሻብዓይን ኩሉ ቅይር ዝበሉ እዮም ንኣብነት ኣብ ሻብዓይ ድሕር ኩሎም ርኢናዮም ንየማናይ እግሮም ሓፂር እዩ እንተኾነ ሎ ክንፅሕፍ ከለና ቁርብ ዝተቐየረ እዩ ቦ ሶ ሾ ኮ ኾ ሎ ዞ ኦ ሻድሻይ ኩሉ ዳርጋ ዝተፈላለየ እዩ ብ ስ ሽ ክ ኽ ል ዝ እ ስለዚ በዚ ምክንያት እዚ ዓዲ በ ኢልና ንፅውዖም ማለት እዩ ፅንኢልኩም ስለዝሰማዕኹምኒ ይቐኒየለይ ብዝመፅእ ዘሎ ትምህርቲ ስጋብ ንራኸብ ደሓንቀኒ እዩ ምምዝጋብ ኣይትረስዑ ትምህርቲ ከይሓልፈኩም